ኣብ ዝተፈላለዩ ሃገራት ዝርከቡ ኣባል ማሕበረሰብ ዩኒቨርሲቲ መቐለን ቅዱሳት ዲያስፖራን ኣብ ከቢድ ጸገም ንዝርከቡ ሰራሕተኛታት ዩኒቨርሲቲ መቐለ ሓገዝ ዝውዕል 1.4 ሚልዮን ብር ሓገዝ ዘበርኪቶም። ኣብ ዩኒቨርሲቲ መቐለ ኣተሓባባሪ ኮሚቴ ዓርሰ ሓገዝ ዶክተር እያሱ ያዘው እቲ ዝተለኣኸ ገንዘብ ኣብ ከቢድ ጸገም ንዝርከቡ 1400 ሰራሕተኛታት እቲ ዩኒቨርሲቲ ነፍሲ ወከፍ 1000 ብር ከም ዝተዋሃበ ገሊፆም። ደገለሎ ትግራዋይ ንጎረቤቱ ይሕግዝ፣ ንኖኡ ይሕግዝ፣ ላቦኡ ይሕግዝ፣ ልዕርኽቱ ይሕግዝ፣ ላሕዋቱ ይሕግዝ። ኣብ መኸተ እውን ሳልሳይ ዙር መኸተ ምውፃዕ በፂሖም ኣለዉ። ስለዚ እዚ ኩሉ ተወጣጢሮም እናሃለዎ ግን ህንዲ ልኽኣልና እያ ካብ ደቅና ቀኒስና ልቶም ጠምዮም ለለዉ ኣሕዋትና ልቶም ተቸጊሮም ለለዉ ኣሓትና ክንበፅሕ ኣለና ኢሎም ለዋፅእዎ ቅርሺ እዩ መፅኡና 1.4 ሚልዮን ቅርሺ ብጣዕሚ ልልተፀገመ 1400 ሰራሕተኛ ካብ ኩለን ኮሌጃት ኣከፋፊልና መሪፅና ኢና ልማዓንቲ ንህብለ ኣለና። ሓገዝ ዝተገበረሎም ሰራሕተኛታት ዩኒቨርሲቲ መቐለ ብወገኖም ዲያስፖራ ትግራይ ድምፂ ውፁዕ ህዝቢ ትግራይ ካብ ምዃን ብተወሳኺ ኣብ ፀገም ንዝርከብ ህዝቦም ዝገብርዎ ዘለዎ ሓገዝ ኣመስጊኖም ተጠናኺሩ ክቕፅል ድማ ተላብዮም። እዞም ሓገዝ ዝገበሩና ኣሕዋትና ብጣዕሚ ኢና ነምስግን። ክብረት ይሃበልና የቐንየልና። ንዓና ብዙሕ እዩ በዚ ሎሚ ግዜ ንዓናስ ሽሕ ቅርሽስ በቃ 10,000 ገርና ኢና ንሓስፋ። ምክንያቱም ብቲ ዘሎ ችግር ብቲ ዘሎ ፀገም ብሓይሊ ኢና ነመስግን፣ ብሓይሊ ኢና። ክብረት ይሃበልና እዞም ደቀይ፣ ክብረት ይሃበልና እዞም ኣሕዋተይ ንብል። ነገር ግን እታ ዝመፀት እኩልተ ኣይኮነት እኩልተ ኣይኮነት ክንደይ ሰራሕተኛ እዩ ልዕሊ 10,000 ሰራሕተኛ እኒኦ ተዋሂባ እኒኣ ግን ን 1400 ሰራሕተኛ ትዝቀረየ ግን ብሓይሊ ኣብ ፀገም ኣብ ችግር ኣብ ጥሜት እዩ ዘሎ። ዳያስፖራ ጠቕላላ ኣብ ዝተፈላለዩ ሃገራት ዝነብሩ ማለት እዩ እና ቴንኪዩ ብጣዕሚ ዝገብርበሎም ምንቅስቃሳት ብሓገዝ ይኹን ብካሊእ ናይ ምክልኻል ይኹን ናይ መኸተ ይኹን ዝገብርበሎም ምንቅስቃሳት ብጣዕሚ ካብቲ ኣብዚ ዘሎ ዘይድሕር ማለት እዩ። ኣብ ዩኒቨርሲቲ መቐለ ልዕሊ 10,000 ሰራሕተኛታት ከም ዝርከቡ ዝገለፁ ዶክተር እያሱ ሕዚ ን14 ሚእታዊ ሰራሕተኛታት እቲ ዩኒቨርሲቲ ጥራሕ ከም ዝተሓገዘን ኣብቲ ሰራሕተኛ ዘለዎ ፀገም ኣብ ግምት ብምእታው እቲ ሓገዝ ተጠናኺሩ ክቕፅልን ተላብዮም። ካብዚ 10,000 ሰራሕተኛ እዚ 1.4 ሚልዮን ሓመይ ንገብራ ኢልና ተመኻኺርና ብዩኒቨርሲቲ ደረጃ 1,400 ሰብ ንህብ ኣለና። እዚኣ ማለት ግን 14% ኢና ንህብ ኣለና ማለት እዩ። ስቲል 8,600 ሰራሕተኛ ሓገዝ ዝደሊ ሰራሕተኛ ኣለና። ኣብ ደገ ዘለዎ ኣሓትና ተፀጊሞም ሃምለ ኣለዉ ተወጣጢሮም ሃምለ ኣለዉ ንፈልጥ ኢና። ነገር ግን ኣብዚ ዘሎ ህዝቦም እውን ኣካል ንሶም ስለዝኾነ ኣካል መኽተ ስለዝኾነ ተጀሚሮም ዎ ዘለዉ ሰናይ ስራሕ ቀፂሎምሉ ነቲ ማሕበረሰብና ተወሳኺ ሓገዛት ንመፀሉ መንገዲ ተደለዩ ተደለና ብሓባር ልብል መልእኽቲ እውን እግረ መንገዲ ከተሓላልፍ ይደሊ። ብተወሳኺ እውን ኣብ ዝተፈላለዩ ሃገራት ዝርከቡ ኣባል ማሕበረሰብ ዩኒቨርሲቲ ትግራይን ቅዱሳት ዲያስፖራ ትግራይን ኣብ ከቢድ ፀገም ንዝርከቡ ካልኦት ዩኒቨርሲቲታት ትግራይ ሓገዝ ዝውዕል 1.4 ሚልዮን ብር ከም ዝሓገዙ ኣብቲ እዋን ተሓቢሩ።